سلام تخطاتلت نايس channel كمي كان يخون كمي تخونو سناي كتكونو ناي وتر من يوتيو لو من ريارستي أزيا قداسيت أبزوان زدما بتدقاقامي أب حبرة السبنا اترين اتلع على النت بينا نري نسادما كلولاو من النت ياتبال يوزبل كلولاو من النت نتايو تاي ملكتاتو كابيز متس بخمي كنردو نخل زتنكف أرستي كخون كسام مودات تتخاتاتيلكم بزع كتمهارو تخوليهم ناب مدمدم تا كيزل لكم دما استوعينا نخون سمعو بتعتنا يحدد كلولاو من النت كبحال كله انتاي مالتنا تا كلولاو نبينا قريفنا من النت ويكاولقاو من النت personal identity زبحال انتايو زبل نفيلوزوفرس كمو نكالوت ليقاوتنا عالمنا ننوح عامتات ززاربل زكاتعن نطبيو السخا انتايخا انا مني سخي منيخي نزبل حتى مملاس بزح ليقنتن بزح فيلوزوفيكال باك جراوند نيدليو بغلل زباله كنريو مستنا حبرتسبنا حتى دما كانت تعزون دحرو خينا let's say هذا السبب حبرتسبنا عبي يرتر عبي نبلو بغلل كبلنا مالتي اقاطامي كوينو خا ابون ممهر نير وي ابا ممهري نيرو سلازن ود ممهر تاينن بلو ود ممهر قال ممهر ويكا ود غشي قال قشي انا بلنا نصوا سلازي مني غاتا ساغلت يلوم ود ممهري بمبال مننتو من مخانو كقالت صنع السبزي بقال اقاطامي اتبو ممهر يكون كان متالليخا قالغيركا سراقيخا حماق سبيخا بمبال كابيت مرتو تسويقو اتا ممهرت بالتايتل ويكا معارض تمنزعو أكندا سراقيخا متالليخا قلزبل سب ندحرال جيبلو اتولاد انتاي سمو ود ممريك بلا يكلني عابي ايدنتيتي كرايسيس ما يقاطمو مغنياتو ننوح زبنات ننوح عمتات ود ممريك بالزنه ابوها ممرا يكون ندحرلكا ابتا مننتو ابتا ايدنتيتي ناتو حدا عابنت بمغيرو غير كالو لها زياد ما نتسبتي صلوات فطرولو قلولاو كتفطرولو تخيله حانت ابنت كالا ابنت كبكم نابنت حادثب اديو تعبيو نبلو انت قالوا يا ودي اديو تعبيو اذا اديو دما بزعبا ندابو صبوت نغرو ندابو خمزيوم ابو خاكاب كمزيوم سدرايو هابتاماتيوم سب صغايوم بزح زلوم يوم كم زلوم يوم نابلت صبوت نغرو تصنح اوكي كمزيلو صبوك سمصنيو عقما ادم زبصحي ندابو مسكده كم تنسو زبل كم تعديو تبلو زنبرة زيكونه دخاتات حانت زيبلوم غزا زيبلوم نبرة زيبلوم كابيدوم نافوم زنبرو ابو دما كاب كال زولدن صبق شم زيبلوم كوين يصنع انتي سمعوا السبزي ايدنتيتي كرايسيس مغنياتو ملي هوتو كزاربلون كحلمون كحاسبون زصنحه حلبتاتو سلز فرز زلو زي خالي ابنت مس باراك اوباما بريزيدنت امريكا زنبره زغاطميو اديوكم تبلنيرا افريكا مسكده سدرا بيتو كن دخاتا صنيهما ابت مجمريا ادمي 17 ايدنتيتي كرايسيس اغاتيمو كم زنبره ابت ميمواناتو يغلص بخالا زال 4 سالسيت ابنتو سكنه بللا ادوبتد كوينو زعبسب نابنت صبق كوينو ادوبتد اب حاده سدرا بلوس وسيدوم زعبيو ولا حاوي زعبيو ولا بزعبا سدرا مبزعت غزي تدربيخي خديركي سدراي نبركن حماغات يوم يروم سدراخي ويكا كاينو غروا بحفشا بورو وركاب افريقيا توسيتكي دخايخ نير قلنا بل زبل سلتا دبس حز نبري اغاطاما با زعبي هبتامن مهورن ليكن كوين تصنيوا انتي غاطما زاغال ويز ودي بقلتف ايدنتيتي ناتهم قيرو ايشغروني سلازي ايدنتيتي ناتنا كل بزنا حماد رايت كل استبصبقون كاوين يغليو كمي غيرنا لولاو ناي مننت تغاطمنا غليو زياده لولاو غن نتزنا بركه حما تسيل زنا بركه بحما كغلص كام جمر زياده تقلولاو يغانن تو ازيوم استفلاليو نطبتاتيو عبب السرات ني تخاتلتي هاي شانل مچم ابتي قلاوي تحستوتات ويكا كورسات ناتي بزحات تمحيكم ممكن تمحارتو دليون كم زلو يفلتي بزح كورسات ناتنا محاصير وان ديسكاونت غيرنا لنا كيتكم اتكورسات كويب سايت وسيتكم اكشن وسدو ثانك يو فيري ماتش ماني خانسخا ماني خنسخي ماني خان نزبل
ሊቃውንቲ ብዝተፈላለየ መንገዲ ክርእይዎ ይፍትኑ ገለገለ ሰባት the body theory ዝበሃላሎ ናይ ኣካላት ንሕና እቲ ኣካልና ኢና ዝብል ማለት እዩ ማለት ሓደ ሰብ ተወሊዱ ክሳብ ዝመውት ኣካሉ ኣይቅየርን እዩ ይተኻኻዩ ይዓቢ እዩ ንእስ ግን ኣብ ሓደ ኣካላት ኣለኻ ካልኦት ድማ ንሕና ከም ሰብ ማለት እዩ ውፅኢት ናይቲ ኮንሽስ ሜሞሪናትና ወይ ከዓ እቲ ኣእምሮና ሓሳባትና ክብርታትና ርድኢትና ታሪክና መፃፃና ኩሉ ኮታስቲ ኣብ ርእስና ተዋህሊሉ ዘሎ ሓሳባትን ርድኢትን ክብርታትን ንሳቶም እዮም ንሕና ዝብል ካልእ ኣርጊመንት ድማ ኣሎ ነዚ ንምግላፅ እንታይ ይጥቀሙ ሳይንቲስትስ ሓደ ሓደ ሊቅ ሽሙ ኣይዘከርኩን ኣለኹ እንታይ ኢሉ ኣብነት ከቕርብ ይፍትን እንታይ ያሳ ድማ ንዓኻ ወይ ንዓኺ ጨውዮም ወሲዶም ካንበሎ ጨውዮም ወሲዶም ናበይ ወስዱኻ ኣብ ሓደ ቦታ ወሲዶም ኣብኡ ድማ ሓደ ሰብ ካልእ ዝጨወይዎ ይፀንሕ እሞ ንብሙሉ ኣብ ኣእምሮኻ ዘሎ እምነትካ ክብረትካ ኣተሓሳስባኻ ፐርሶናሊቲ ናትካ ታሪክካ መፃፅኻ ኩሉ ነቲ ናብ ኣእምሮኻ ዘሎ ንዑ ግሕጥ ኣቢሎም ኣብቲ ካልእ ሰብ ይእትውዎ ንዓኻ ድማ ናይቲ ሰብቲ ዘይትፈልጦ ሰብ ኣምፅኦም ኣብቲ ኣካላትካ ኣብቲ ርእስኻ ይመልእዎ ይብል ድሕሪኡ ምርጫ ይቡኻ ንዓኻ ካብ ክልቲኦም ነዚኦም ንሓደ ክንቀትሎ ኢና ነይናይ ክኽተል ትመርፅ ኢሎም ተሓቲቶም ካስ ነይናይ ምመረፅካ እቲ ግዳማዋ እቲ ኣካላት ናትካ ኣእምሮ ናይ ካልእ ሰብ ዝኣተዎ ዶ ኣካላት ናይ ካልእ ኣእምሮ ናይ ካልእ ንኣእምሮ ናትካ ዝኣተዎ ነይናይ መድሓንካ ወይ ነይናይ መድሓንክ ንዝብል ሕቶ ብትኽክል እቲ መልስናቱ ንስኻ ምን ምዃንካ ንነብስኻ ብኸመይ ትገልፃ ኣበይኻ ትረኽቦ ስለዚ ከም ኣነ እቲ ኣእምሮ እዩ ኣነ ኢለ ዝኣምን ምክንያቱ ኣካላተይ ናይ ካልእ ሰብ ኣእምሮ እንተይትኻሉ ኣነ እውን ኣይኮንኩን ካልእ ሰብ ያነ ሶ ብዙሕ ኣካታዓነት ብዩ ግን እዚኣታ ካለይቲ ሞር ሪዝነብል ኮይና ትስማዓካ ናበይ ክኸይድ ኢለ ዝኩሉ ፍልስፍናዊ ኣርእስቲ ንርኢ ዘለና ቨሪ ኢምፖርታንት ክርዳና ዘሎ ዓብዪ ፊሎዞፊካል ሕቶ እዩ እዚ እምበኣር ሓደ ሰብ ቅልውላው ናይ መንነት ካበይ ክመፆ ይኽእል ወይ ብኸመይ ክመፆ ይኽእል ወይ ከዓ ቅልውላው ናይ መንነቱ ከጋጥሞ ዝኽእል ምልክታት ከምኡ ከም ዘጋጠመካ ብኸመይ ትርኢ ነዚ እናርኣና ክንከይድ ክንፍትን ኢና ንኣብነት ምልክታት ናይ ቅልውላው ናይ መንነት እንታይ እዮም እቲ ሰብ ብዛዕባ ሂወቱ ብዛዕባ ታሪኹ ብዛዕባ መፃፁ ብዙሕ ሕቶታትን ዝገራጨው ነጥብታትን ከልዕል ክጅምር ከሎ ስለዚ ብዛዕባ እቲ ሂወቱ ተቐደም ዝፈልጦ ዝነበረን ሕጂ ዝፈልጦ ዘሎን ክቀያየርዎ ከለዉ እሞ ዘናውፅ ርእቶታት ከቕርብ ከሎ እዚ ሕጂ ኣብ ገለገለ ኣደልትሁድ ኣዶለሰንስ ወይ ከዓ መንእሰይ ቆልዓ ጉብዝና ክጅምር ከሎ ኣይደንቲቲ ክራይሲስ ከጋጥሞ ይኽእል ካልእ ድማ ኣብ ሚድ ላይፍ ኣብ ማእከላይ ዕድመ ምዝበፅሐ ድማ ሚድ ላይፍ ክራይሲስ ዝብልዎ ኣሎ ንሱ እውን ክፈጥሮ ይኽእል ካብዚ እውን ከጋጥም ይኽእል እዩ ስለዚ ኣብ ክልተ ደረጃ ናይ ዕድሜና ከጋጥመና ይኽእል ካልእ ዲፕረስድ ክንከውን ከለና ሓደ ነገር ፃቕጥጥ ጭንቀት ክፈጥረልና ከሎ እንታይ ንኸውን እቲ ቀደም ንፈልጦ ነፍስን ሕጅን ስለዝቀያየረና ካልእ ሰብ ክንከውን ንኽእል ስለዚ ብዛዕባ መንነትና መን ምዃንና ክንስሕት ክንጅምር ንኽእል ኢና ኣብ ካልእ ድማ ዓዲ ክንቅይር ከለና ሃገር ክንቅይር ከለና ቦታ ክንቅይር ከለና ከጋጥመና ይኽእል እዩ ንኣብነት ኣብ ዓድና መምህር ነርና ኢንጂነር ነርና ዶክተር ነርና ስለዚ ንሓደ ዶክተር መን ኢኻ እንተልካ ኣነ ዶክተር እየ ኣነ መምህር እየ ኣነ ኢንጂነር እየ ኣነ ስነ ጥበበኛ እየ ኣነ እናበለ ዝገልፅ ዝነበረ ኣብ ካልእ ሃገር ከይዱ ኣብ ፅሬት ኣብ ካልእ ክሰርሕ ምስ ጀመረ ናይ መንነት ቅልውላው የጋጥሞ ምክንያቱ ቀደም ዝፈልጣ ነፍሱ ሕጅን ዝተፈላለየ ስለ ዝኾነት ናይ ኣይደንቲቲ ክራይሲስ ከጋጥሞ ይኽእል ከም ምልክታት ናቱ ድማ ኣበይ ንሪኦ እዚ ሕጂ እቲ ሰብ ከም ክህልዎ ከሎ ቀልጢፉ ክገራጮን ክሓርቕን ምክንያቱ ቀደም ዝፈልጣ ነፍሱን ሕጅን ካልእ ስለ ትኸውን ኢሪቴትድ ዝኸውን ቀልጢፉ ናይ ምግርጫዊ ባህሪ ይህልዎ ወላ ኣብቲ ሸውሃት ናቱ ሸውሃት ናይ ዕላል ናይ ምርድዳእ ናይ መግቢ ናይ ገለመለ እውን ክቀያየር ክረአ ይኽእል እዩ ድሌታት ናቱ ባህጊ ናቱ ኢንትረስት ናቱ ቀደም ዝፈትዎም ዝነበረ ነገራትን ዘድንቆም ደስ ዝብልዎ ዝነበሩ ነገራትን ሕጂ ጠቕላላ ክፀልኦምን ኣንፃሮም ክኸይድን ክረአ ይኽእል እቲ ሰብ ማለት እዩ ስለዚ ኣይደንቲቲ ናቱ ስለዝተቐየረ እቶም ቀደም ዝስሕብዎን ደስ ዝብልዎ ዝነበሩ እቶም ቀደም ዝፀልኦም ዝነበሩን ክቕየሩ ይረኣዩ ማለት እዩ ከምኡውን ናይ ኮንሰንትሬሽን ናይ ኣተኪርካ ምሕሳብን ምስራሕን ፀገም ከጋጥሞ ይኽእል
ኤነርጂ ለቨል ናቱ ሕጉስ ወይ ከዓ ኤነርጂ ጽቡቕ ኤነርጂ ዝነበሮ ኣብዚ ሕጂ ቀልጢፉ ዝሓርቕን ዘንፀርፅርን ክኸውን ይኽእል ሞቲቬሽን ዝነበሮ ሞቲቬሽን ዘይብሉ ክኸውን ይኽእል ድቃስ ከኣብየካ ይኽእል ስለዚ እዚኣቶም ኩላቶም ከብሉ ይኽእሉ እዮም ጠንቂ ናቱ ካብ ምንታይ ይመፅእ ንዝብል ከዓ ሓደ ጠንቂ ጥዕና ክኸውን ይኽእል ሓደ ሰብ ጥዕንኡ ክበላሾ ከሎ እምሩ ክሓምም ከሎ ዲ ካልእ ከጋጥሞ ከሎ ከምኡ ድማ እቲ ኣይደንቲቲ ናቱ እቲ ቀደም ዝፈልጣ ሰብ ስለ ዝቕየር እቲ መንነቱ ክቀያየረሉ ይኽእል እዩ ከምኡ እውን ንኣብነት ኣብ ባንኪ ዝሰርሕ ዝነበረ ኢንጂነር ዝነበረ ኣብ ገለ ስራሕ ዝነበረ መምህር ዝነበረ ከም ዝበልና አንተቦ ካብ ስርሑ ወይ ኩነታት ክቕየር ከሎ ኣይደንቲቲ ክራይሲስ የጋጥሞ ምክንያቱ መምህር ዝነበረ መምህር ኣይኮነን አርቲስት ዝነበረ አርቲስት ኣይኮነን ኢንጂነር ዝነበረ ኢንጂነር ኣይኮነን ዶክተር ዝነበረ ዶክተር ኣይኮነን ነርስ ዝነበረ ከም ስለዚ ካብቲ ስርሑ ካብቲ ሞዩ እሞኻት ስርሑ አይደንቲፋየብል ንሱ ብነፍሱ ብኸሙ ክገልፃ ዝኽእል ነይሩ ምስ አይደንቲቲ ናቱ ኮኔክት እንተነይሩ ዘጋጥሞ እዩ ተምሃራይ ዩኒቨርሲቲ ነይሩ ካብ ዩኒቨርሲቲ ክስጎብ ከሎ ተምሃራይ ዩኒቨርሲቲ ነይረ ኢሉ ዝላለ ዝነበረ እዚያ ስለትጎድሎ አይደንቲቲ ክራይሲስ ከጋጥሞ ይኽእል እዩ ከምኡውን ትራውማቲክ ኢቨንት ሓደ ሕማቕ ዝኾነ ክስተትን ኣጋጣምን ከጋጥሞ ከሎ ካልእ እውን ብዛዕባ መፃፁ ከምታ መጀመርያ ዝሃብኩ ኣብነት ታሪኹ ባህሉ ክብርታቱ ኩሉ እቲ ኮታስ ዝፈልጦ ዝነበረ ታሪክ ኣብ ርእሱ ምስቲ መንነቱ ምስቲ ኣነ ዝብሎ ነፍሱ ዝገልፃ ዝነበረ እዚ ጌጋ እዩ ሓሶት እዩ ኣይኮነን ወይ ብኻልእ ከምኡ ወስኻኸም ይኮንካን ካብዚ ኣይኮንካን ከምዚ ኣደ ነቲ ቆልዓ ከምዚ እዮም ኢላቶ ነይራ ሽዑ ካልእ ኮይኑ ዝፀንሖ ዘሎ ከምኡ ከጋጥሞ ከሎ አይደንቲቲ ክራይሲስ ከጋጥሞ ይኽእል ከም ዝበልናዮ ንኣብነት ሰብ ተመርዒዩ ኣብ ሓዳር ተነይሩ ኣብ ሓዳር በዓል ሓዳር እየ ገለ መለ ክብል ፀንዩ ካብ ሓዳር ክፋታሕ ከሎ አይደንቲቲ ክራይሲስ ከጋጥሞ ይኽእል መብዛሕቲ ሰብ ነቲ አይደንቲቲ ናቱ በዓል ቤቱ ንኹስተ በዓል ቤተ ያሳ ገለ ኢሉ ምስ ካልእ ብምፅግጋዕ አይደንቲቲ እንተነይርዎ እቲ ነገር እቲ ክፈርስ ከሎ ቅልውላው ናይ መንነት ከጋጥሞ ይኽእል ብሓፈሻ እውን ትፈትዎን ተፍክሮን ዝነበርካ ሰብ ክስእን ከለኻ እውን አይደንቲቲ ክራይሲስ ከጋጥም ይኽእል ማለት እዩ ሶ እዚኣቶም ካበይ እቲ አይደንቲቲ ክራይሲስ ከጋጥም ከም ዝኽእል ምፍላጥ የድሊ ማለት እዩ ጊቭ ሚ ሰከንድ ሶ ሲምፕቶምስ ብኸመይ ንፈልጦ እዞም ነገራት እዚኣቶም ኣብ ሂወት ናይ ሓደ ሰብ ከም ዘለዉ ብኸመይ ክትፈልጥ ትኽእል መጀመርያ ንኩሉ ነገር ክሓትት ይጅምር ማለት እዩ ብዛዕባ መንነቱ ብዛዕባ ኩሉ ነገር እቲ ቀደም ዝኣምኖም ዝነበሩ ነጥብታት እቶም ቀደም ክብርታት ኮይኖም ዝስምዖ ዝነበሩ ንዓቶም ኣብ ምልክት ሕቶ ክእትዎም ይጅምር ማለት እዩ ስለዚ ከምቲ ወዲ መምህር እንድሕር ነይሩ እቲ መምህር ኣቦ ምስኮነ ኩሉ እቲ ሕቶታት ሕጃበያታ ትፅላቕ ቀንዲኻ አይደንቲቲ ክራይሲስ እቲ መምህር ሓቀኛ መምህር ከሎ ታቦ ነቲ አይደንቲቲ ናይ መምህሩ ብፀለመ መምህር ኣይኮነን ብሕማቕ ብጌጋ ንክፍኣት ኢሎም ነቲ ኣቦ ሕማቕ ኢሎም ክእምንዎ ከለዉ እቲ ዝዓበየ ፀገም ነቲ ሰብ ሽዑ እዩ ዘጋጥሞ ምክንያቱ ነቲ ኩሉ ዝኣመኖ ብጌጋ ጌጋ ኢሎም ክእምንዎ ክፍትኑ ከለዉ ዝዓበየ ፀገምን ሽግርን ይፍጠር ማለት እዩ ከምኡ እውን ከምቲ ዝበልናዮ እቲ ሰብ እቲ ነውፂ የጋጥሞ ምንዋፅ ወይ ከዓ ቅልውላው የጋጥሞ ናይ ቀደም ዝፈልጦ ንሱን ሕጂ ዝፈልጦ ዘሎ ንሱን ዝገራጨው ክኾኑ ምስ ጀመሩ እቲ ሰብ ክናወፅን ዘናውፅ ሓበሬታን ዘናውፅ ርእቶታትን ክህብ ይጅምር ነቲ ሰብ ድማ ንኽትፈልጦ ኣሸጋሪ ይኾነካ ዋላቶም ቀደም ትፈልጦን ሕጅን ካልእ ሰብ ክኸውን ስለዚ ጅምር ማለት እዩ ኣብ ፐርሶናሊቲ ናቱ ክርአ ይጅምር ማለት እዩ ኣብቲ ሕብረተሰብ ናቱ ድማ እቲ ሰብ እቲ ካልእ ሰብ ክኸውን ይርአ ማለት እዩ ከምኡ ድማ እቲ ሰብ እቲ ኩሉ እቲ ክብርታት ቀደም ዝኣምነሉን ዘኽብሮን ዘድንቆን ዝከናኸኖን ዝነበረ ንዑ እውን ብነፍሱ ብኡ ዝገልፃ ዝነበረ ንዓታቶም ኣብ ምልክት ሕቶ ክኣትዎምን ክፀርፎምን ከዳኽሞምን ክፍትን ይኽእል እዩ ስለዚ ንኣብነት ወዲ መምህር እንተነይሩ ከላም ኣምሃራ እንታይ ኣለዎ እንታይ ቁም ነገር ኣለዎ መምህር ቀደም ክብሪ ዝነበረ ተኮይኑ ነቲ ክብሪ ናይ መምሃራን ክዘናጥልን ከበላሹን ክጅምር ይኽእል ማለት እዩ ከምኡ እውን ሃይማኖትካ እንተነይሩ ኣነ ከምዚ ኣነ ኦርቶዶክስ እየ ኣነ ካቶሊክ እየ ኣነ ኣስላማ እየ ኣነ ከኒሻ እየ ኣነ ፕሮቴስታንት ክብል እንተነይሩ አይደንቲቲ ምስ ቀየረ ሽዑ ሃይማኖት ነቲ ናይ ቀደም ከጥቅዖን ከዳኽሞን ክርአ ይኽእል ማለት እዩ ምክንያቱ ነቲ ቀደም ዝኣምነሉ ዝነበረ ስለዝቀይር ዘሎ አይደንቲቲ ስለዝቀየረ ነቲ ናይ ቀደም ክሃርም ክርአ ይኽእል ማለት እዩ ከምኡውን
نتوم بليفس كبرتات كمون نتوم قدم زد نقوم زفتهم زنبرو انترستس ويكا نقرات زفتهم زنبر نعم زد داخمن زتسألون أنصارهم كزاربن كالرأي خل مالتيو كمون تسب فلو يترقم زلو أبتا حدش تأمنون زلو فلو يترقم كركب كفتن غليو بزح بزعبو كزارب بزعبو نعو كأمن بزح كتعر تريو زدما زيادة أنا كم زرداني نخالي سب كأمن دي كونس ننوبسي كأمن زفتن زلو نتملو هيوتو زعمنو زنبرا سلازغير زلو ننوبسو كأمنا نتحدش هيزو زلو من قدي نخأمنا كبل كزارب نخالوز من زلو بزح كزارب يفتن سلازي زيادة بزح بزعبو كتعر تاريخايو ننوبس كأمن يزفتن زلو كاب نخالي سب كأمن كوينوون كسم يخل مالتيو بحرفشا الزنة بزي أزيا قداسن سيريسن أبكال حماماتن شقراتن كم نسخاون نهيو ننفسخا كسنا لا تغلن أبكالك الأولاو كابتس عزخل سلازغوني أششي الكازري شلالي الكازري نايس كازري يكونن سلازي انتاي معلبي انتاي مفتحير لو انتاي حاجز يدليو بخميك نحجزون غير زبل عرسكيتنا وحناتا فيديو أبكال فيديو قبل فتني منال بعد بزعبا زك تفلتو تدليكم اب كومنت سكشن كتبيك مي فيري امبورتانت ارستي اي هوب ابزح حسابات كتبت نبزح سب ابزو وان زاب سدت زقات موزلو بدهو سلازخوني ناب كالوت كتب سوا يحتت كم وتر ناتكم ريتو ناتكم حسابتو زغودلي كملو يخلي يتبلو كم وتر اب كومنت كتبيك مي نابلكم زارستي ابزخن زازمينا اب كال ارستي كساب نرغب دحانكم بلكم تصبغوا تشاو